ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ከተማ ኣስመራ ዝኣረገ መስመራት ረሳሕ ፈሳሲ ብሓድሽ ይትካእ ኣሎ። ኣብ ዞባ ጋሽ ባርካ ኣብ ኣሰራርሓ ንግዳዊ ፍቓድ ዝጸንሐ ኣፍልጦ ንምምዕባል ክስራሕ ምዃኑ ተገሊጹ። ኣብ ግዝግዛ ኣበርክቶ ኮም ኣብ ኣገልግሎት ጥዕና ውጽኢታዊ ምንባሩ ተሓቢሩ። መንግስቲ ግብጺ ብምኽንያት ጉድለት ጸጥታ ዝኣወጆ ድንጋገ እዋን ሓደጋ ኣናዊሕዎ። ፕረዚደንት ሩስያ ኣብ መፋርቕ 2019 ናብ ጃፓን ክበጽሕ ምዃኑ ተገሊጹ። ኣብ ከተማ ኣስመራ ኣብ እዋን ክራማት ጸገም ክፈጥር ዝጸንሐን ንልዕሊ ፍርቂ ዘበን ዘገልገለን ዓበይቲ መስመራት ረሳሕ ፈሳሲ ብሓድሽ ይትካእ ኣሎ። ነቲ ስራሕ ዝከታተል ዘሎ ኣብ ክፍሊ ማይ ዞባ ማእከል ሓላፊ ጨንፈር ረሳሕ ፈሳሲ ጂኦሜትራ ዮሃንስ ሙሉ ንኤሪና ኣብ ዝሃቦ ሓበሬታ፣ እቲ ዝካየድ ዘሎ ዕማም ኣብ እዋን ክራማት ካብ ንኡሳን ዞባታት ኣኽርያ፣ ኣርባዕተ ኣስመራን ከባቢ ገዛ ኸኒሻን ብዝወርድ ውሕጅ ኣብ ንኡስ ዞባ ኣባሻውልን ሽቁን ዝኽሰት ዕልቕልቕ ንምፍዋስ ዝዓለመ ምዃኑ ገሊጹ። ነቲ መደብ ንምዕዋት ምምሕዳር ዞባ ማእከል እኹል ማሽነሪ ኣዋፊሩ ከም ዘሎ ዝሓበረ ጂኦሜትራ ዮሃንስ፣ እቲ ንነዊሕ ዓመታት ዘገልገለ ናይ 30 ሰንቲሜትር ሰንጣቒት ዝነበሮ ዝኣረገ ቱቦታት ብናይ 60 ሰንጣቒት ይትካእ ከም ዘሎ፣ ሓሓሊፉ ንዝኽሰት ምብልሻው መፈተሺ ዝኸውንን ዓበይቲ መስመራት ዘራኽብን ሰናድቕ እውን ይዋደድ ከም ዘሎ ሓቢሩ። ዘይውሕሉል ኣጠቓቕማ ካብ ቀንዲ ጠንቅታት ምብልሻው ናይቲ መስመር ምዃኑ ብምግላጽ ድማ፣ ኣብ ከባቢ ማእከላይ ሰፈር ኣባሻውልን ሽቁን ዝነብር ህዝቢ ኣብዚ ብገዚፍ ወጻኢታት ዝጽገን ዘሎ መትረብ ረሳሕ ፈሳሲ ደረቕ ጓሓፍ ካብ ምጉሓፍ ክቑጠብ ኣዘኻኺሩ። ኣመሓዳሪት ንኡስ ዞባ ኣባሻውል ወይዘሮ ሳራ ተስፋ ሚካኤል ኣብ ዝሃበቶ ሓበሬታ፣ ነበርቲ ንኣገዳስነት እቲ ዝካየድ ዘሎ ስራሕ ብምግንዛብ ግቡእ ክንክንን ምክትታልን ክገብሩሉ ኣተሓሳሲባ። እቲ ዝጽገን ዘሎ መስመር ረሳሕ ፈሳሲ ነቲ ኣብ እዋን ክራማት ዘጋጥም ዝነበረ ዕልቕልቕ ኣብ ምንካይን ኣብ ምሕላው ጽሬት ከተማን ዓብዪ ተራ ከም ዘለዎ ብምሕባር፣ ኣብ ካልእ ከባቢታት እውን ክቕጽል ተላብዮም። ኣብቲ ስራሕ ዝተዋፈሩ ብወገኖም፣ ህዝቢ ዝገብሮ ዘሎ ምትሕብባር ኣብ ስርሖም ዓብዪ ኣሳልጦ ከም ዘለዎ ብተወሳኺ ገሊጾም። ኣብ ዞባ ጋሽ ባርካ ብመሰረት መምርሒ ፍቓድ ዋኒን ኣብ ንግድ ሰንዓን ዕደናን ዝነጥፉ ዜጋታት ኣፍልጦኦም ኣብ ሕጋዊ ኣሰራርሓ ክብ ኢሉ ንሕብረተሰብ ግቡእ ኣገልግሎት ክህቡ ምእንቲ ዝተዋሃደ ጻዕሪ ክካየድ ምዃኑ ተገሊጹ። ዋና ዳይሬክተር ክፍሊ ንግዲ ሰንዓን ማዕድንን ኣብቲ ዞባ ኮሎኔል የማነ ፍስሃየ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ኣብ ሰለስቲኡ ጽላታት ብድምር ልዕሊ 7500 ፍቓዳት ዋኒን ከም ዘሎ ጠቒሱ፣ ኣብ 2018 ኣብ ምሃብ ሓድሽ ፍቓድ፣ ኣብ ምሕዳስን ምስራዝን ምምዝጋብን ዝተኻየደ ንጥፈታት ብዝምልከት ኣሃዛዊ መግለጺ ኣቕሪቡ። ብፍላጥን ሰኣን ፍላጥን ዝኽሰቱ ጉድለታት ካብ ሕጊ ዝወጹ ኣካይዳ ከም ዘለዉ ዝሓበረ ኮሎኔል የማነ፣ ብዘይ ፍቓድ ንግዲ ኣብ መኽሰባዊ ንጥፈታት ምፋር፣ ፍቓድ ንግዲ ኣብ ግዜኡ ዘይምሕዳስ፣ ግቡእ ቅጥዕታትን ሰነዳትን ከየማላእካ ፍቓድ ንግዲ ከተሕድስ ወይ ከተውጽእ ምፍታን፣ ንብርሰት ኣግራብ ዘቃልዓ ናይ ሰንዓ ትካላት ምኽፋት፣ ትሑት ሚዛንን ኣመጻጽኡ ዘይፍለጥን ባኒ ንተጠቃማይ ምዝርጋሕ፣ ዝተዓጻጸፈ መኽሰብ ሓሊንካ ንብረት ካብ ዕዳጋ ምኽዋል፣ ፍርያት ውሽጢ ሃገርን መንግስቲ ዝድግሞምን ኣህለኽትን ኣገልግሎታትን ካብ ዝተወሰነሎም ዋጋ ምውሳኽን ካልኦትን ገለ ካብቶም ኣብዚ ኣብ ዞባ ጋሽ ባርካ ጎሊሖም ዝረኣዩ ጉድለታት ምዃኖም ሓቢሩ። ፍቓድ ንግዲ ብውህብቶ ወይ ብክራይ ወይ ድማ ብመሸጣ ምስግጋር፣ ብዘይ ዋንነት ወይ ብዘይ ውዕል ክራይ ገዛ ፍቓድ ንግድ ምውጻእ፣ ዘይትነጥፈሉ ፍቓድ ንግዲ ምድስካል ዝኣመሰሉ ግጉያት ተርእዮታት እውን ከም ዘጋጠሙ ጠቒሱ፣ ሕጊ ስለ ዘየፍቅዶም ሕብረተሰብ ክነቕሓሎም ተላብዩ። እቲ ክፍሊ ምስ ምምሕዳራት ንኡሳን ዞባታት ተዋሂዱ ኣብዚ ዓመት እዚ ኣፍልጦ ናይ ምዕባይ ጎስጓሳትን ካልእ መደባትን ከካይድ ውጥን ከም ዘለዎ ዝሓበረ ኮሎኔል የማነ፣ ነጋዶ ነቲ ዘገልግልዎ ሕብረተሰብ እውን ኣብ ግምት ዘእተወ ሕጋዊ ኣካይዳ ክኽተሉ ብተወሳኺ ኣዘኻኺሩ። ኣብ ንኡስ ዞባ ሓመልማሎ ምምሕዳር ከባቢ ግዝግዛ እትርከብ መደበር ጥዕና ብደገፍን ኣበርክቶን ኮም ዝመርሖ ጻዕርታት ኣብ ንጥፈታታ ምዕባለታት ተርኢ ከም ዘላ ተገሊጹ። ነበርትን ኣባላት እታ መደበርን ንኤሪና ኣብ ዝሃብዎ ሓበሬታ፣ ኣብታ መደበር ጥዕና ዝምስገን ኣገልግሎት ጥዕና ይወሃብ ከም ዘሎ፣ ከም ውጽኢቱ ድማ ኣብ ዝሓለፈ ዓመት ሞት ኣደን ህጻንን ከም ዘየጋጠመ ብምግላጽ፣ ኣብ መጻኢ ብዝሓየለ ክቕጽልዎ ምዃኖም ኣረጋጊጾም። ሓላፊ እታ መደበር ጥዕና ተሓጋጋዚ ነርስ መሓመድ ዑስማን ሙሳ፣ እታ ትካል ብኣበርክቶ ኮም ኣብ ፈለማ 2018 ከም ዝተኸፍተት፣ ክሳብ ሕጂ ድማ ደገፍን ምትሕግጋዝን ህዝቢ ከም ዘይተፈልዮም ብምግላጽ፣ ብልዕሊ 200,000 ናቕፋ ዝተሃንጸ መጸበዪ ሓራሳት ኣብ ስርሖም ዓብዪ ደገፍ ኮይንዎም ከም ዘሎ ሓቢሩ። እቲ ብህዝቢ ዝግበር ምድግጋፍ ኣብ ነበርቲ ሰሪጹ ንዘሎ ንቑሓት ዘጉልሕ ምዃኑ ዝሓበረ ተሓጋጋዚ ነርስ መሓመድ ዑስማን፣ ዝሓለፈ ዓመት ምሉእ ምክትታል ቅድሚ ሕርሲ ዝገበራ 206 ኣዴታት ኣብታ መደበር ጥዕና ብግቡእ ከም ዝተገላገላ ኣረዲኡ። እታ መደበር ጥዕና ኣብ ጸቕጢ ደምን ሽኮርያን፣ ኣብ ክንክን ቅድምን ድሕርን ሕርሲ፣ ኣብ ኣገልግሎት ሕርሲ፣ ኣብ ክታበትን ወለንታዊ መርመራ ደምን ከም እትህብ ብተወሳኺ ተገሊጹ። ምምሕዳር ከባቢ ግዝግዛ ካብ ከተማ ከረን ንሸነኽ ሰሜን ኣስታት 30 ኪሎ ሜትር ርሒቓ እትርከብ ኮይና፣ ልዕሊ 7,000 ነበርቲ ከም ዝርከብዋ ብተወሳኺ ተሓቢሩ። እዚ ድምጺ ሓፋሽ ኤርትራ እዩ። መንግስቲ ግብጺ ብጸጥታዊ ምኽንያት ኣብ 2017 ዝኣወጆ ድንጋገ እዋን ሓደጋ ብሰለስተ ኣዋርሕ ከም ዘናውሖ ኣፍሊጡ። ባይቶ ግብጺ ኣብዚ ሳልስቲ እዚ ኣብ ዘውጽኦ መጋባእያ፣ ማለት ኣብ ዘካየዶ መጋባእያ፣ እቲ ድንጋገ ንመበል ሻውዓይ ግዜኡ ክናዋሕ ወሲኑ ኣሎ። በዚ መሰረት፣ ካብ ሎሚ 15 ጥሪ ተግባራዊ ዝኸውን ውሳነ፣ ሓይልታት ጸጥታን ሰራዊትን ግብጺ ሽበራ ንምግታእን ጸጥታ ንምውሓስን ኣድላይ ዘበለ ስጉምቲ ክወስዱ ምዃኖም ተፈሊጡ ኣሎ። መንግስቲ ግብጺ ኣብ ወርሒ ሚያዝያ 2017 ኣብ ክልተ ኣብያተ ክርስቲያን ድሕሪ ዝተፈጸመን ህይወት 47 ሰባት ዝቐዘፈን ሽበራዊ መጥቃዕቲ እዩ ነቲ ህጹጽ ናይ እዋን ሓደጋ ድንጋገ ዝኣወጀ። ፕረዚደንት ሩስያ ቭላድሚር ፑቲን ብጉዳይ ኣከራኸርቲ ደሴታት ምስ ቀዳማይ ሚኒስተር ጃፓን ሺንዞ ኣበ ንምዝራብ ኣብ መፋርቕ ናይዚ ዓመት እዚ ናብ ጃፓን ክበጽሕ ምዃኑ ተገሊጹ። ኣብ ሩስያ ዑደት ዝፍጽም ዘሎ ላዕለዋይ ልኡኽ ጃፓን ኣብ ዝሃቦ ሓበሬታ፣ ፕረዚደንት ፑቲን ኣብ ዝመጽእ ወርሒ ሰነ ናብ ጃፓን ክበጽሕ ምዃኑ ብተወሳኺ ገሊጹ። ሩስያን ጃፓንን ንነዊሕ ዓመታት ከከራኽራን ዝጸንሐ ጉዳይ እጀታ ደሴታት ኣብ ሓደ መዕለቢ ከብጽሕኦ ከም ዝኽእላ እቲ ጃፓናዊ ልኡኽ ገሊጹ ኣሎ። ጃፓን ኣብዚ ጉዳይ እዚ ምስ ሩስያ ስምምዕ ክትክትም ኣብ ዝሓለፈ ወርሒ ታሕሳስ ድልውነታ ምግላጻ ዝፍለጥ እዩ። ወተሃደራዊ ህላወ ኣሜሪካ ኣብ ጃፓን ነቲ ጉዳይ ይዓናቕፎ ከም ዘሎ እትወቅስ ሩስያ ብወገና፣ እቲ ድሕሪ ካልኣይ ውግእ ዓለም ዝተኸስተ ጉዳይ ሰላማዊ መዓልቦ ክረክብ ዘለዋ ድሌት ክትገልጽ ጸኒሓ እያ። ሩስያን ጃፓንን ነቲ ጉዳይ ንምፍታሕ ካብ ምዝራብ ሓሊፈን ዝኸተምኦ ውዕል ከም ዘየለ ጸብጻባት ይሕብሩ። ኣብ ማያት ኣውስትራልያ ጠንቁ ብዘይተነጸረ ምኽንያት ልዕሊ 1 ሚልዮን ዓሳ ከም ዝሞቱ ጸብጻባት እታ ሃገር ኣፍሊጦም። እቲ ተርእዮ ኣብ ህዝቢ ዓቢ ሻቕሎት ፈጢሩ ከም ዘሎ ዝገለጹ ሰብ መዚ እታ ሃገር፣ ንምግትኡ ጻዕርታት ይካየድ ከም ዘሎ ብተወሳኺ ሓቢሮም። ነቲ ክስተት ኤኮሎጂያዊ ዕንወት ክብል ዝገለጾ ቀዳማይ ሚኒስተር ኣውስትራልያ፣ ጠንቁ ክሊማዊ ለውጢ ወይ እውን ብከላ ክኸውን ከም ዝኽእል ገሚቱ ኣሎ። ኣብ ማያት ኣውስትራልያ ክንድዚ ህልቂት ዓሳ ከጋጥም እዚ ናይ ፈለማ ምዃኑ ዝሓበሩ ጸብጻባት፣ ኣብቲ ከባቢ ተኸሲቱ ዘሎ ሙቐት ዝዓብለሎ ዘይምቹእ ኩነታት ኣየር ነዚ ወርሒ እዚ ክቕጽል ከም ዝኽእል ከም ዝሳዕቤኑ ድማ ቁጽሪ ዝሞቱ ዓሳ ክውስኽ ዘሎ ተኽእሎ ልዑል ምዃኑ ብተወሳኺ ገሊጾም። ኣብ ዝተፈላለያ ከባቢታት ዓለም ኣከባብያዊ ብከላ ዝጠንቁ ሞት ዓሳታት ይረአ እኳ እንተኾነ፣ እዚ ኣብ ኣውስትራልያ ኣጋጢሙ ዘሎ ግን ዝኸፍአ እዩ ተባሂሉ ኣሎ። ትማሊ 14 ጥሪ ኣብ ኢራን ብዘጋጠመ ሓደጋ ናይ ጽዕነት ነፋሪት 15 ሰባት ከም ዝሞቱ ተገሊጹ። እታ 16 ሰባት ሒዛ ዝነበረት ቦይንግ 707 ዝዓይነታ ነፋሪት ኣብ መሐንበቢ መዕርፎ ነፈርቲ ከተማ ካራጅ ኣብ እትዓልበሉ ዝነበረት እዋን መስመራ ብምስሓታ ከም ዝተሓምሸሸት ተሓቢሩ። ጠንቂ እቲ ሓደጋ ሕማቕ ኩነታት ኣየር ክኸውን ከም ዝኽእል ዝገመቱ ሰብ መዚ ኢራን፣ ንምጽራዩ ግን መርመራ ይካየድ ከም ዘሎ ሓቢሮም። እታ ነፋሪት ዋንነት ኢራን ምዃናን ብምልኦም ግዳያት ድማ ዜጋታት ኢራን እዮም ተባሂሉ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ከተማ ኣስመራ ዝኣረገ መስመራት ረሳሕ ፈሳሲ ብሓድሽ ይትካእ ኣሎ። ኣብ ዞባ ጋሽ ባርካ ኣብ ኣሰራርሓ ንግዳዊ ፍቓዳት ዝጸንሐ ኣፍልጦ ንምምዕባል ክስራሕ ምዃኑ ተገሊጹ። ኣብ ግዝግዛ ኣበርክቶ ኮም ኣብ ኣገልግሎት ጥዕና ውጽኢታዊ ምንባሩ ተሓቢሩ። መንግስቲ ግብጺ ብምኽንያት ጉድለት ጸጥታ ዝኣወጆ ድንጋገ እዋን ሓደጋ ኣናዊሕዎ። ፕረዚደንት ሩስያ ኣብ መፋርቕ 2019 ናብ ጃፓን ክበጽሕ ምዃኑ ተገሊጹ። ዜና በዚ ይፍጸም።